ምድሪ ኤርትራ መጽሓፍ ታሪኽ እዩ። እናኽግንጸል ሓድሽን ድንቅን ዛንታ ይጸዊ። ኣብ ነፍሲ ወከፍ ምዕራፍ ንኤርትራ ዝተኸፍለ ዓቢ ዋጋ ይንገር። ገጻት ብገጻት ብሉጽ ማሕበራዊ ክብርታት የንጸባርቕ። ድምር እኩብ ናይ ኩሉ ቃልስታት ከኣ ትእምርትታት ዓወት የቕውም። ሳሕል ሓደ ካብ ጽኑዓት ደጀናትን ማእከላት ቃልስን እዩ ነይሩ። ቀወምቲ ድፋዓት ግንባር ሰሜናዊ ምብራቕ ሳሕል፣ ናቕፋን ሓልሓልን ምስቶም ኣብ ድሕሪ መስመር ዝተፈጥሩ ግንባራት ተደሚሮም ንሓያልነት ህዝቢ ኤርትራን መንፈስ ተዓዋትን ህዝባዊ ግንባር የጉልሑ። ናቕፋ ኣብ ታሪኽ ቃልሲ ህዝቢ ኤርትራ ዕዙዝ ስም እያ ትውንን። ኣብ ኣእምሮ ጸላእቲ ዓቢ ነውጺ ትፈጥር ግንባር ናቕፋ ብዙሓት ቅጽላት ይወሃባ። ምስጢራታ ክግለጽን ክስየምን እኳ ዝኽእል ተዘይኮነ፣ ካብቲ ብዙሕ ውሑድ ግን ናቕፋ ትእምርቲ ጽንዓት፣ ሰንደቕ ተጻዋርነት፣ መለለይ መኸተን ዓወትን፣ ምንጪ ናይ ብሉጽ ማሕበራዊ ክብርታት ወዘተ ክትበሃል ይከኣል። ኣብ ነፍሲ ወከፍ ስድሪ መሬት ኤርትራ ነቲ ሓርነት ክውን ዝገበረ ሓቅታት ይርከብ። ንቕኑዕን ብቑዕን መሪሕነት፣ ንልዑል መንፈስ ሓርበኝነትን ተዓዋትነትን። እዚ ኣብ ቆር ልቢ ዝሰፈረ ሓቅታት ክንገድን ናብ ትውልዲ ክሰጋገርን ይግባእ። ዝገርመኩም ኣብዚ ቦታ ንሕና እታ በጠሎኒ 200 ስውኣት ከፊልና። 220 ከኣ ውግኣት ሰዲድና። ኣብኡ ዘይርስዓኒ መጀመርያ ምስ መጻና ጎዖይ እባ ዑቕባ ዓጥልያን በናት ዓሊ ኣብኡ ተሰዊኤን፣ ሓደ ሳሙኤል ድዩ ገለ ዝበሃል ወዲ እውን ነይርና፣ ኣብኡ ተሰዊኦም። ሽዑ ቀጺልና እቲ ሓይሊ ምስ መረቑ ስለ ዝነበረ ናብ ኣግራዕ ምስ በጻሕና ንገምገምናሮ ኢና ተገምጊምና። እዚ ሕጂ ግመ ድመስል ሂብና ደሎ፣ ካብኡ ናብ ሰለስተ ኢና ፋሕ ኢልና። ጥይት እንዳተሰሓትና፣ ህጁም ዝኣተናዮ ጥይት እንዳተሰሓትና ኸዓ ኣዝሊቕና ኣብ ሩባ ማዕወብታ መጀመርታ መላገሲት ደላ ጽርግያ መደየቢት ንናቕፋ ኣብኣ ክውል ኢልና ተኣኪብና። ናይ ሓንቲ ደቂቕ ምእካብ ማለት እዩ። ጸላኢ ሰንጢቑ ንናቕፋ ኣቱ ስለ ዘሎ፣ ያላ ርዳእ ጉየ ይኸውን። ንሕና ሽዑ ብድሕሬና መፅኤን ብተረተር ንዓግተን ዝነበርና፣ ብተረተር ብጻዕቂ መጻና ነይረን። ንሕና እውን ጥይት ወዲእና። ጥይት ምስ ወዳእና ተሓዋወስ ኮይኑ፣ ልክዕ ከምዚ ናይ ህበይ መንጉዳ ትገብሮ ተሓዋዊሶም ምስ ጋሻ ትሓላልፍ፣ ከምኡ ኮይና። ብኢድና ክሕዛና ምስ ፈተና፣ ወዲ እምባየ ግን ውጹ፣ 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 ዋላ ፍጹም እንዳበለ እንዳጸውዐ የውጻና፣ ኣብዚ ተረተር እዚ ንሓድር። እታ ድሕሪት ዝነበርና ኣብ መኪና ነይርና። እዚ F1 ኮፍ ኢሎሞ ነይሮም። ሕጂ ኮፍ ኢሎሞ ነይሮም፣ እሱ ናይቲ ሙሉእ ለይትን መዓልትን ዝኸድዎ ዝነበሩ ተተኲሱ ንላዕሊ። ሕጂ በቃ፣ ኣነ ሕጂ ጓል ጎማ ዝብልዋ ዝፈልጣ ዋላ ጽቡቕ ንቀራረብ ነበርና፣ ካብ ዝተቖሪጻ ብኢዳ ገይሮም ስሒቦም ኣብቲ ከምዚ ጋህስ ከእትውዎ እንከሎ ኣለም ዝብልዎ፣ ባርኖባስ ከማን ዝብልዎ ከዐርያ እንዳበለ ከሎ እታ ክሳይ ትትኮሶም ማለት እዩ። እዚታት ኣነ ይዝክር እየ። ማለት ኣብኡ ኸዓ ነይረ። ድሕሪ እታ ዳሕረወይቲ መኪና ነይርና፣ ከምዚ ቅንጥብጣብ ናይ ስጋ ገለ መለ ክመጸካ ከሎ ትዝክሮ። እዚ ዘለናዮ ከይተረፈ ናይ ከምኡ መኸተ እዩ ነይሩ። ስለዚ፣ እዚ ታባ ጽንዓት፣ ታባ ሓበን፣ ታባ መስዋእቲ፣ ነፍሲ ወከፍ ክሳብ እዛ ኣነ ንስኻን ረጊጽናላ ዘለና ሰብ እዩ ወዲቕዋ። እዚ ድፋዕ እዚ ንሪኦ ኣለና። ሓንቲ ድፋዕ ካብዚአን ድሕሪ ኣልዒልካ ወሲድካ ኣብኣ 20 ሰብ ተወጊኦም ኣለዉ። ከባቢ 10 ከኣ ተሰዊኦም ኣለዉ። ከይጋነን። ነፍሲ ወከፉ እዚ ድፋዕ እዚ ክስራሕ ከሎ ከይተረፈ መስዋእቲ እዩ ተኸፊልዎ። ደም ናይ ብጾትና ኣብዚ ኣሎ፣ ዓጽሚ ናይ ብጾትና ኣብዚ ኣሎ። እንታይ ይረኣየካ ተኢልካኒ፣ ስእሊ ናይቶም ኩሎም ኣብዚ ዝገደፍናዮም ስውኣት እዩ ዝረኣየካ። እቶም ካብ ዝተፈላለያ ከተማታት ኤርትራ ናብ ታሪኻዊ ቦታ ሳሕል ንምብጻሕ ዝተበገሱ ኣባላት ብርጌድ 58 ነበር፣ ባሕቲ ሚያዝያ ኣብ ከተማ ናቕፋ ሓደሩ። ካብ ነዊሕ ናይ ኣውቶቡስ ጉዕዞ ናብ በዳሂ ናይ እግሪ ጉዕዞ እዮም ክቕጽሉ። ዝኸድዎ ቦታ ኣዝዩ ርሑቕን ብዙሕ ዘይብጻሕን ዝነበረ ታባታት ገድሊ እዩ። የማናይ ግንባር ናቕፋ ብዙሕ እዋን እዩ ዝንገድ። ታባ ሳልፈር ሓሙኽሽቲ፣ ኩባንያን ኪንኡን ካብቲ ዘይተነግደ ግንባር ምዃኑ ይፍለጥ። ወጋሕታ 2 ሚያዝያ፣ ካብቲ ምምሕዳር ንኡስ ዞባ ናቕፋን ሃገራዊ ማሕበር መንእሰያትን ተማሃሮን ዘሰናድኡሎም መቐበሊ ቦታ ተዳለዉ። ንቕሎ ካብ ክለብ ሃማማትአ ናብ መዕርፎ ነፈርቲ ናቕፋ ኾነ። ናቕፋ ብዙሕ ተዘክሮታት ኣለዋ፣ ብዙሕ ታሪኽ ኣለዋ፣ ብዙሕ ፍጻሜታት ኣለዋ። ተሳተፍቱ ኸኣ ብዙሓት እዮም። ውልቀ ሰብ ኣይኮነን፣ ውልቀ ኣሃዱ ኣይኮነን፣ ሙሉእ ውድብ፣ ሙሉእ ህዝቢ ኤርትራ እዩ። ኮይኑ እንተዘኸውን ብምሉኦም ኣብዚ ግንባር እዚ ዝሰርሑ ተጋደልቲ ናይ ኩለን ኣሃዱታት ብሓባር ክዝንትዩሉን ብሓባር ከውግዕሉን ዝያዳ መቐረት ምሃበ። መሬት ገና ወገግ ኣይበለን። መብራህቲ መካይን ነቲ ጸላም መንገዲ ይስንጥቕኦ። ኣውቶቡስ ሓራት ኣብ ጫፍ እቲ ክትረግጾ እትኽእል ጫፍ ምስ በጽሐት ደው ትብል። ዝተፈላለየ ኣካላዊ ቁመናን ብዙሕ ናይ ዕድመ ጋግ ዘለዎምን ሓርበኛታት እዮም። ቅድምን ድሕርን ካብ ኣውቶቡስ ወሪዶም ንጉዕዞ እግሪ ይዳለዉ። ውዑይ መንፈስ፣ ይኽእል እየ ዝብል ሕልንኦም ደሚቑ ይንጸባረቕ። ብሰብ ዝሰርሖ እግሪ ዝነበሮም ተጋደልቲ ናብቲ ጉዕዞ ሓለፉ። እቶም ሰብ ምርኩስ ናብቲ ግዜ ንእስነቶም ዘሕልፉሉ ቦታ ታሪኽ እናማዕደዉ፣ ተጓዓዝቲ ካብ ዓይኖም ክሳብ ዝስወሩ የፋንዉ። ብመንፈስ ምስኦም ይሳለዩ። ንኣውቶቡስ ዝባኖም ዝሃቡ ተጓዓዝቲ 100 ሜተር ከይከዱ ካብ በሊሕ ዝባን ንታሕቲ ክወርዱ ጀመሩ። ብቕድሚኦም ንምርዓት ዓይኖም ዝዓግት በረኽቲ ኣኽራን ኣለዉ። ንደረት ትርኢት ሰማይ ዝትንክፍ እምባታት ተቐበሎም። እቲ ከባቢ ፍሉይ ባህርያዊ መልክዕ እዩ ዝውንን። እቲ ኣሳሰሩ ሰንሰለታውያን ጎቦታት ሓድሕድ ተቐኒቶም ይረኣዩ። ካብ ዝባን ንታሕቲ 90 ድግሪ ቁልቁል ይወርድ። ቀጢን ንሓደ ሰብ ጥራይ ዘሕልፍ መንገዲ ኣህባይ ኣሎ። ንኽልተ ሰብ ጎኒ ጎኒ ምኻድ ዘፍቅድ ኣይኮነን። ነቲ መንገዲ ዝመርሕዎ ኣባላት ሓፋሽ ውድባት ንኣሳጉማ ተጓዓዝቲ እናሓለዉ ጸዳፍ ይወርድ። ኣቐዲሞም ሰብ ኣግማል ሓሊፎም ነበሩ። ንመራሕቲ ዝመርሑ ተጓዓዝቲ ካብቶም ብዙሓት ማሕዲጎም ተፈንተቱ። ዘብዘብ እውን ጀመሩ። ኣብ መንጎ ደውታ ኣይተረፈን። ነፍሲ ወከፍ ስድሪ መሬት ናይ ገዛእ ርእሳ ፍጻመ ስለ ዝነበራ፣ ዝኽርታት ትቕስቅስ። ንደውታ ዝኸውን ግዜ ኣይነበረን። ብቕድሚት ነዊሕ መንገዲ ይጽበ። ዕላላትን መንገድን ተዛነቑ። ናብ ቅድሚት ምርካብ ፍጥነት ምውሳኽ ይሓትት። ዓቐብ ካብ ምድያቡ ምውራዱ ይኸብድ። ራዕራዕታ ኣብራኽ ዘይተርፍ እዩ። ጸዳፍ ቁልቁል ንተጓዓዝቲ ይፍትን። መሳርዕ እውን ተበታተኸ። መራሕቲ ነቶም ሰዓብቲ ክጽበይዎም ይንገሮም። መቓልሕ ዝመልስ ድምጽታት ይስማዕ። እቶም ቅድሚ 40 ዓመት ኣብ ብርኮም ዘስተንፍሱ ዝነበሩ መንእሰያት ትማሊ፣ ጓሎም ወዶም ቁልቁል ወሪዶም፣ ስንጭሮታት ቆሪጾም ናብ በረኽቲ ዓቐብ ክድይቡን ከርክቡን ይግስግሱ። ዳግማይ ጉጅለታት ቆማ። መራሕቲ ኣዝዮም ማሕደጉ። ዝኮላለፍ ድምጺ ዕላላት ይስማዕ። ልክዕ ከም ኣብ ለጥላጥ ጎልጎል ዝፍጠር ዕላል ሸናዕታ። ሰሓቕ፣ ትዝታን ኣስተንትኖን እውን ኣይተፈለየን። ናቕፋ ንነንበይኑ ቅርጽታትን መልክዕ ምድርን እያ ትውንን። ኣብ ሓጺር ርሕቀት ጸዳፍ ቁልቁል፣ ምጡን ጎልጎል ሩባ፣ ስንጭሮን ዓቐብን ይርከባ። ብሕሩም ሕዛእቲ ቀላጥ ተቐይሩ ዝነበረ ቦታ ደቀባት ኣግራብ ክመልስ ጀሚሩ እዩ። ሓጋይ እውን እንተኾነ ኣየሕልፍን እየ ዝብሉ ኣእሻኹ ኣለዉ። መልክዕ ምድሪ ኣብ ጉዕዞ ዝተፈላለየ ቅርጺ እዩ ዝፈጥር። ኣብ ተዛማዲ ነዊሕ መንገዲ ትኹል፣ ኣብ ጸዳፍ ክባዊ፣ ኣብ ገገሊኡ ኸኣ ናይ ማዕጺድ ቅርጺ ሒዙ እዩ ዝቕጽል። ንዝማሕደገ ከጠምት ዘይክእል መኻውሎ እውን ኣሎ። እተን ትማሊ ኣብ ብርከን ዘስተንፍሳ ዝነበራን ሎሚ ዓዲ ሓምሳታት ኣብ ምዝዛም ዝርከባ ምዑታት ተጋደልቲ እውን ብናይ ትማሊ ሕልናን ሓቦን ምስቶም ነቲ ጉዕዞ ዝተጸንበርዎ መንእሰያት ይሳለያ። ምስ ደቂ ስዉኣት፣ ወረስቲ ኪነጥበበኛታትን ወለንተኛታት ተጓዓዝቲ ታሪኽ እናዘንተዋ ማዕረ ማዕረ ብርኪ ኣፍላታት ይጓዓዛ። ካብ ርሑቕ ቦታ ኣብ እግሪ እቲ ዓቢ እምባ ደቒቖም ይረኣዩ። እምበርዶኸ ክውጻእ ይከኣል እዩ ንዝብል ሕቶ እዩ ዘልዕል። ትማሊኸ ደኣ ከመይ ሓሊፉን ተሓሊፉን ዝብል ካልእ ትንታነ እውን ይውስኽ። ዓቢ እምባ ብዓቢ ሕልና ከም ዝድየብ ግን ታሪኽ መስኪሩ። ከም ናይዛ ግንባር እዚኣ ሓወልቲ ዝጥቀሱ 58፣ 51፣ 70፣ 77 ከቢድ ብረት እቶም ቀንዲ ኣብዛ ናቕፋ ከይተንቀሳቐሱ ነዊሕ ግዜ ኣብ 61፣ 61፣ 51፣ እወ፣ 51 ኢለ እኮ። 58፣ 51፣ 70፣ 77 ከቢድ ብረት እቶም መሰረታውያን ኣብዛ ግንባር እዚኦም ዝተሰረቱ መሪርን ጥዑምን ብሓባር ተኻፊሎም እንዳተመላልኡን ካብ የማን ንጸጋም እንዳተወናጨፉን ውሕስነት ናይዚ ግንባር እዚ ዘረጋገጹ እዚኦም እዮም። እቲ ምስ ምሕያል ናይቲ ዝመጽእ ዝነበረ ወራራት ካብ ሰሜናዊ ሳሕል ካብ ካሊእ ንግዚኡ መደረብታ ዝመጽእ ዝነበረ ኣሃዱታት ገዲፍካ። ብማእከል ዓበይቲ እምባታት ናብቲ ዝበረኸ ጫፍ ምድያብ ቀሊል ዓቕሚ ዝሓትት ኣይኮነን። ክሳድ ኣቕኒዕካ እትዕዘቦ ጠሬር እምባታት ጥራይ እዩ። ካልእ ፍጡር ደኣ እምበር ሰብ ኣብቲ ጥርዝታት ዓመታት ክቕመጥን ካብ ማእከል ቃጸሎን ዘየዕርፍን ደብዳብ ክሰርር ኢልካ ክትሓስብ እምብዛ ዝኸብድ እዩ። ተጓዓዝቲ እውን ነቲ ዝሓለፍዎን ዝነበርዎን ህይወት ተመሊሶም በየናይ ተኣምር ከም ዝሰገርዎ ንገዛእ ርእሶም ይሓቱ። ነቲ ክኸውን ዘይክእል ክውን ዝገበረ ብሉጽ ማሕበራዊ ክብርታት የድንቑ። ንሓይሊ ዕላማን መትከልን የድንቑ። እዚ ቦታ እዚ ምንጪ ማይ ዝስተዮ እዩ ነይሩ። ዓመታዊ ይዛሪ። እዚ ሩባ እዚ ናብ ናሮ እዩ ዘውርድ። ካብዚ ቦታ እዚ ናብቲ ቀዋሚ ድፋዕ ንምብጻሕ ናይ 4 ሰዓት መንገዲ ኣሎ። ናይ 20 ሊትሮ ጀሪካን ዝተሰከሙ ተጋደልቲ ጎረሮ ብጾቶም ከጥልሉ ካብ ደብዳብን ናይ ርሑቕ ተኹስን እናተሃድኑ ይጓዓዙ። ህይወት ወትሩ ኣብ ፈተነ ነበረት። ክልተን ሰለስተን ትንፋስ ከም ዘለዎም ፍጡራት ግን ብረሃጸይ ትንፋስ ብጾተይ ከርዊ ብዝብል ሕልና ይጓዓዙ፣ ይኸዱ፣ ይምለሱ። ጽምኢ ናይ ማይ ሽግር ነይርና፣ ራሕቂ ኣለዎ። ማይ ኣብዚ ነጀው ኣሎ። ሕጂ እዚ ካብ ናቕፋ ቀረባ እዩ፣ ማይ ሞኦ ንብሎ ኣሎ። ምናልባት ካብ ማይ ሞኦ ንሳልፈር ብግምት ኣብዚ ኾንኩም እውን ክትግምትዎ ትኽእሉ ኢኹም። ካብ 3 ናብ 4 ሰዓት ክወስድ ይኽእል እዩ። ብቐጥታ ኸዓ ንጎሆ ኸድካ፣ ናብ ድፋዕ ክትእትወሉ ትኽእል መገዲ የለን። ምኽንያቱ ድፋዕ ኣይተሰርሐን። እቲ ወራር ተወዲኡ ድፋዕ ኣይተሰርሓሉን እቲ ቦታ። ስለዚ እንታይ ይግበር ነይሩ? ከም መፍትሒ ተባሂሉ ነቲ ዝነበረና ሽግር ናይ ማይ ብራሾ ብሸንኪ ሕፅረት ማይ ሓንቲ ብራሾ ትሕፀብ ተኾንካ ኢድ ንኢድ ተታሒዝካ ኢኻ። ከምዚ ሰላም ትበሃል ዘለኻ ትሕፀብ ማይ ንኽትቁጥብ ማለት እዩ፣ በተን ዝነበራና ሕፅረት። ነዚ ንምፍታሕ ሕጂ ፊስቶታት መፂኡ። ኣብቲ ከውሊ ቦታ፣ ቀትሪ ክትእትወሉ ዘይትኽእል ቦታ ናብቲ ፊስቶታት፣ ክትጓረቶ ትውዕል ማለት እዩ። ነቲ ፊስቶታት ትመልኦ፣ ምኽንያቱ ቀትሪ ክትእትዎ ስለ ዘይትኽእል። ንእግረ መገዲ ኣብዚ ሕፅረት ናይ ጀሪካናት ከዓ ነይሩ። ሓንቲ ጀሪካን ወይ ክልተ ጀሪካን እንተለኻ ድሕሪኡ እንታይ ኢኻ ትምልእ? ገረወኛ ነይሩ። ብሽኮቲ ሒዙ ዝመፅእ ናይ ነርወይ ንብሎ፣ በቲ ገረወኛ ንወርድ ነይርና። በቲ ገረወኛ ዝስከም ፈንጨልጨል ይብል እዩ፣ ገፊሕ እዩ ተኣፉ፣ ብግቡእ ዝተቐደ እውን ኣይኮነን። ብቆፅለ መፅሊ ናይ ኪላዕ እውን ገለመለን፣ ከዲንካ ኢኻ ትወስዶ። ምናልባት ግዜ እንተወሲዳ እንተረሲዕካያ ከይገምጠልካያ እውን ናብ ቀጠልያ ትቕየር እታ ማይ ማለት እዩ። ብኸምዚ ምስ ኣከብናዮ እንደገና መሬት ምስ ጸልመተ ንድፋዕ ንእትዎ ማለት እዩ። እዚ ካብ ናይ ማይ ማለት ናይ ማይ ጸገም እዚ ይዝክር። ድሕሪ ናይ 1 ሰዓት ጉዕዞ ንዕረፍትን ንምትእኽኻብን ሓጺር ዕረፍቲ ተረኽበ። መራሕቲ ክኣስሩ ተነግሮም። እቶም መድሃኒት ዝወስዱ ተጓዓዝቲ እውን ከኒንኦም ክውሕጡ ዕድል ረኸቡ። ሞራል ዝህብን ኣጆኹም ዝብል ቃልን ተሰምዐ። ኣብዚ ቦታ እዚ ዕላል ምዝንታውን ምውርራስን ፈለመ። ድሕሪ እንታ ተሓበብ ታባ ብርሓት ዘሎ ኮይኑ ከባቢ ታባ ውፍያት እዩ። ኣብዚ እቲ ቀንዲ ደማዊ ኩናት ዝተኻየደሉ ቦታ እዩ። እዚ ቅድሜና ሕጂ ንኸዶ ዘለና። ውጉኣትና እውን ካብኡ እናተወግኡ ነጀው እዮም ዝጉዕዙ ነይሮም። እዚ ታሪኻዊ ቦታ እዚ ኩሉ ግዜ እቲ ከም ቦታ ሕጂ መጺና ክንሪኦ ከለና ክሳብ ክንደይ እቲ ፍጻሜ ነይሩ ኩላ ከተብርህ በብመንገዳ እያ መጽያ ዘላ። ኩሉ ከዓ ተሳታፊ ኮይኑ ከብርህ ክኽእል ኣለዎ። ኩላህና ርኢና ኢና እዚ ከባቢ። ጸላኢ ካብ ኔው ዓዱ መጺኡ ተዋጊእና ደቂ መሬት ስለ ዝኾንና ከዓ ስዒርናዮ። እዞም ሒዝና መጺና ኣለና ኣሽቱ ከዓኒ እቲ ቦታ ይርእዩ ተረከብቲ ምዃኖም ከዓኒ ኣሚኖም ነቲ ጉዕዞ ዝቕጽሉ ሰም እዮም። ዕለት 15 ታብዚኣ ተዋጋእና ኣላ። ዕለት 15 ወርሒ 2 82። እዋ፣ ሳምናና ክሕዞ እየ፣ ሳምናና። ሳምናና ክንሕዝ፣ ሳምና። ሳምናና። ወደ ፊጅል በዚኣ ምስ ተሓጽበ ይንበልካ፣ ስጋብ ሎም ዘይተሓጽበ። ሳምናና፣ ሳምናና። ሳምናና። ሳምና ተጋደልቲ ንዕረዮ እዚ። እዚ ሳምናና። ሳምና ወዲ ያዕቆብ። እዚኣ ምልኣያ ቀንዲ ሓምድ። ሳምና፣ ሳምና ሻዕብያ። ዳግማይ ጉዕዞ ቀጸለ። ተሪር ዓቐብ ተወጸ። እዚ ከባቢ እዚ ለጥላጥ ጎልጎል እዩ። እቶም እናተበራረዩ ናብቲ ቦታ ዝበጽሑ ኣባላት ክፍለ ጦር ነቲ ቦታ ንምሓዝ ይጓየዩ። እዚ ቦታ እዚ ልዑል ተወፋይነት ስለ ዝነበሮ እዩ ታባ ውፉያት ተባሂሉ። ንቕድምኹም እንዳዳህሰስኩም ክሳብ ትረኽብዎ ኪዱ። እዚኣ ተዋሂባተኒ ብራድዮ። ዓሊ ኣብርሂም ኣብቲኣ ነይሩ። እዛ በራኽ ትረኣየና ዘላ። እዚኣ ሓበሬታ ሂቡኒ። ቻይና በዚኣ ነይሩ። ኣብቲ በዚ ካብ ድባለ ነጆ። ኩሎም ከምኣ ሓበሬታ ሂቦምና። በዛ ሕጂ ዝደየብና ደይብና። ጋድም መስርዕ ጌርና። እዚ መሬት ጊመ እዩ ነይሩ። ዓይንኻ ዘንቁረካ ኣይትርእንኻ። ፍጹም። ኣብዚኣ ክንበጽሕ፣ ኣብዛ ድሕርና ዘላ ጎልጎል፣ እቲ ጊመ ክፍት ምስ ኣበለ፣ እታ ቀያሕ ጨርቂ ዝተኽልዋ ማንዴራ ንዓ ርኢና። እምበኣር ኣብዚ ኣለዋ ኢልና ተዳሊና፣ ሽዑ ተኽሲ ጀሚርና። ኣብዛ ዘለናያ ቦታ መጺና። እቲ መጀመርታ። በቲ ረስንና በዚ ደፊእናዮ ናብ ታሕቲ በጺሕና። ኣብ መወዳእታ ግን ብደብዳብን ምሉእ ክፍሊ ሰራዊት እዩ፣ ሓንቲ ክንገብሮ ኣይንኽእል፣ ደፊእና ናብዚ ተመሊስና። ሕጂ እቲ ርብርብ እዚኣ ንሕዝ፣ ንሱ ብዚ ድሕሪት መልሰና፣ እንደገና ደይብና ንመልሶ፣ ሸውዓተ መዓልቲ ብዚ ርብርብ ተገይሩ። ኣብዛ ከባቢ ነይረን ናይ ከቢድ ብረት፣ እዚ 81፣ ቢቴን፣ ዶሽካ፣ ገለመለ ዝሓዛ፣ ንሰን ኣብዚ ድይባ፣ ኣብዚ ይድብድባ፣ ኣብዚ ትሕትና፣ ኣብዚ ዓሚቕ፣ ኣብኡ ተኣኪበን ስለ ዝነበራ። እዚ ግን፣ እዚ ቅድምና ዘሎ ስለ ዝገዝኦ፣ እዚ ኣጽዋር ኣብዚ ዝረኣየኩም ዘሎ ጎልጎል፣ ንዚ ብምሉኡ፣ ዋ፣ ሎሚ ኣነ ከምዚ ጸንሓና ኣይብልን ነይረ። ሽዑ ሓሪጭ እዩ ነይሩ። ከምዚ ናይ ሓምኩሽቲ ፈፈይ እዩ ዝብል ነይሩ። ኣብ እንታይ ሽሙ እየን ቀይረንዎ። ሸውዓተ መዓልቲ ኣብዚ ተረባሪብና ምስ እንዳ ሰለስተን ንሕናን ካልእ ኣሃዱ ይመጸና። ድሕሪኡ 77 ናይ ኣሕመድ እብራሂምን ወዲ ምናይ መጺኣተና። ገዲም ተጋዳላይ ኣሕመድ ሓደ ካብቶም ኣብ ግንባር ናቕፋ ነዊሕ ዓመታት፣ ማለት ቅድምን ድሕርን ሓርነት ናቕፋ 1977፣ ካብ ምዝላቕ ክሳብ መጥቃዕቲ ግንባር ኣፍዓበት 1988 ኣብዚ ዝተቓለሱ ሓርበኛታት እዩ። ኣብ ታባ ውፉያት ከኣ እዚ ዝስዕብ ቃል ዝኽሪ ኣስሚዑ። ማእለያ ዘይብሎም ጀጋኑ ኣሪና ክንረኽቦም ዘይንኽእል፣ ክንትክኦም ዘይንኽእል ተኸፊልዋ እዚኣ። ንኣብነት፣ በዓል ወዲ ኣስረስ፣ ወዲ ኣስረስ ካብቶም ውፉያት ንብሎም፣ ብታሪኽ እውን ሸቃላይ እዩ። እቲ ቃልሲ ናቱ እዩ፣ ደንቡ እዩ። ካብቶም ውጹዓት መራሒ ኢሉ ነይረ ብዚኣ። ምስቶም ተራ ተጋደልቲ ምስ በዓል ወዲ መንግስቱ ብዚኣ ቡምባ እንዳተደርበየ ምስ በዓል ማው ኣብዚኣ እዩ ተሰዊኡ። ካልኦት ምስኡ። ዝገርመኩም ኣብዚ ቦታ ንሕና እታ በጠሎኒ 200 ስውኣት ከፊልና። 220 ከኣ ውግኣት ሰዲድና። ኣብ መወዳእታ እታ እንዳ ሰለስተ ሓይሊ ምሳና ዝነበረትን ንሕናን ተደሚርና ሓንቲ መስርዕ ተሪፍና። ሓንቲ መስርዕ። ሕጂ መራሕቲ ሓይሊ ብዙሓት ነይሮም፣ በዓል ኣማኑኤል ቦሊስ፣ በዓል ወዲ ብርሃነ፣ በዓል ስምኦን ጠይብ። እንታይ ገብሮም ጠፊእኒ ሽዑ። ቡምባ ሂበ ይእተው ኣይብሎምን። ግልል ኣቢለ ሰጒጎዮም በዚ፣ ኪዱ ኣልግሱ ኢለዮም። ታባ ውፍያት ዘሎ ተረተር ብምሉኡ ጸላኢ ብዘይተጸበናዮ ብኡ ስለ ዝመጸ ማለት እዩ። ብጎላጉል ናሮ ተጓዒዙ፣ ድፋዕ ኣብ ዘይሰራሕናሉ ብዘይተጸበናዮ ቦታ ምምጽኡ ንዓና ኣሸጋሪ ክገብሮ ክኢሉ እቲ ኲናት። ኣሸጋሪ እዩ። ብጣዕሚ ከቢድ መስዋእቲ ክንከፍል ኣገዲዱና እዩ ማለት እዩ። ምምጻእ ዝቐለለ እዩ ነይሩ። ግን እቲ ጽንዓት፣ እቲ ርእስኻ ምኽኣል ዝበሃል እንዳተመላላእኻ ምኻድ እምበር ምጽጋዕ ዝበሃል የለን ምስ ግንባር። እዚ ሕጂ ንሪኦ ዘለና ፖሊሲ ውጽኢት ናይዚ እዩ። ኣብ ጎልጎል ነበሩ፣ በቲ ዝሃብናዮም ጥይትን ቡምባን መሊሶመን። ንሕና ኸኣ ብደንጎላ ኣጽዲፍና መሊስናየን። ኩልና ተዓዊትና ክንነግረካ። ሕጂ ብድሕሪኡ በርሀ ካብኡ ንዓ እቶም ስዉኣት ስለ ትፈልጥ ንስኻ ነዚ ማንጁስ ሒዝካ ንዓ ኪድ ቅበር ተባሂሉ። ጥሜት ኣሎ፣ ጽምኢ ኣሎ፣ ኣብዚ ክነቕብር ንውዕል። ክንደይ ቀቢርና? 80 ስዉኣት። እቲ ቀብሪ ድውር ቀብሪ ኣይኮነን። ስቕ ኢልካ ኢኻ ጉድጓድ ትኹዕት፣ ትኹዕት፣ ትኹዕት። ኣብዚ ኣፍራዛ ሂቦምኻ ትኹዕት፣ ሕሰቦ፣ ማዕረ ክንደይ ጉድጓድ ኢኻ ትኹዕት። ዝኣኽለካ ምስ ኳዓትካ፣ ከውሒ ምስ ረኸብካ፣ ጠጠው ትብል፣ ስዉኣት ትኣሪ። ንሱ እዩ ዝፈልጦ፣ ንሱ እናጸሓፈ ይኣሪ ማለት እዩ። ኣነ ኸኣ ምስኡ ድግፍ ማለት እዩ። ዝተቖራረጸ ሬሳ እዩ። ሙሉእ ሬሳ ዘይተእትወልካ ተኾይና እታ ጉድጓድ መመረዳእታ፣ እግሪ ኣምጺኻ ተእትወላ፣ ርእሲ ኣምጺኻ ተእትወላ። ሕጂ እዚ ዝፈጥረልካ ስትረስ ኣብ ሓንጎልካ ስጋ ሕጂ ዝረኣየኒ ማለት እዩ። እዚ ኣሎ። ብድሕሪኡ ኣነ ኣጽዲፍናየን ካብቲ ኣብቲ ንሓድር ድንሽ መጺኡ እዚ መርሓ ምስርዕ ዝብለካ ዘለኹ በብተራ ደቅሱ ብለና። በብተራ ሕራይ ንዓ ደቅስ ማንጁስ ብለኒ። በራይ ላላ ኣነ ይድቅስኒ። ምኽንያቱ እተን ኣምሓራ ብእግርና እየን ዘለዋ። ሕጂ ብድሕሪኡ እሞ ኢሉ ንጓል ኢሳቅ ከይዱ ኖርወይ ኣምጺኡ። እዛ ኖርወይ እዚኣ ምስ ወዳእኻያ ተስኣኒ ኢሉኒ። ሕራይ ኢለዮ። ንዓኣ ክበልዓ ተፈተንኩ፣ ሓሾኽሾኽ እዩ ዝብል። ከስምዓኒ ኣይከኣለን ጸላኢ። ክሰምዖ ኣይከኣልኩን ጸላኢ። ኩሉ ጸላኢ ኮይኑ ተሰሚዕኒ። ከይገድፋ ጥሜት ነይሩኒ። በሊዐያ ኣይጸናሕኩን ደቂሰ። ብድሕሪኡ ንሱ መጺኡ። ኣብ ትሕተይ እዩ ዘሎ። ወታደር እዩ፣ ዓስከር እዩ። ኤፍሬም ደቂስካ ኢሉኒ። ኣነ ኣብቲ ኣኼባታት ዝሰምዖ ነበርኩ። ዝደቀሰ ብግንባር ይሕተት። ተረዲእካ ኣሎ? ኣይደቀስኩን ኢለ። ኣላሂሙ ገዲፉን ጸፊዕኒ። ብድሕሪኡ ሓቒፉ ኣውሪዱ ደቅስ ኢሉ ክሳብ ሰዓት 7 እዚ ሩባ ንበጽሕ ኣይተሳእኹን ነይረ ኣነ። ሽዑ ኣተሲኡ ወሲዱኒ ይብለካ። እዚ ትዝታ ናይዚ ብዙሕ እዩ ዘሎ። 80 ስዉኣት ምቕባር ማለት ስለምንታይ ታባ ውፍያት ተባሂሉ፣ እዚ ታባ ውፍያት ስለምንታይ ተባሂሉ ይብለካ ሰብ። ግን 80 ስዉኣት ክልተ ሰብ እንድሕር ቀቢርና በቦትኡ ክንደይ ሰብ ተቐቢሩና ማለት እዩ። ኣብ ታባ ውፉያት ሓንቲ መዘከርታ ሓወልቲ ተነቢራ። ታባ ውፉያት ኣብቲ ኣሃዱ ዘይሃስስ ዝኽርታት ኣለዎ። ከም ስማ ኸኣ ብዝነበረ ተወፋይነት እያ ተሰይማ። ነታ ሓወልቲ ዘንበሩ ተጋዳላይ ኣሕመድ ዑስማንን መንእሰይ ውፉይ መሓሪ ኣስራትን እዮም። ውፉይ ወዲ ስዉእ መሓሪ ኣስራት እዩ። ኣብዚ እዋን 39 ዓመት መሊኡ ኣሎ። ኣብ ማህጸን ወላዲቱ እንከሎ ዝተሰወአ ኣቦኡ መራሒ ሓይሊ ነበረ። ኣብዚ ታባ እዚ እዩ ተሰዊኡ። ኣካል ናይቲ ጉዕዞ ኮይኑ ኣብ ታባ ውፉያት ተረኺቡ እቲ ቦታ ዝፈጥረሉ ስምዒት ብኸምዚ ዝስዕብ ቃላት ይገልጾ። ሕጂ እዚ ዛንታ ናይ ኣቦይ ናይ መሓሪ ኣስራት ብዝተፈላለየ መገዲ ትሰምዖ እንዲኻ፣ ብብጾቱ በደይ ይኹን ብኹሉ ትሰምዖ ኢኻ። ከም ኣብዚ ቦታ መጺኻ ርኢኻ ትፈልጦ ወይ ከዓ ብዙሕ ነገር ዝስምዓካ ግን ኣይርከብን ነይሩ። ነዚ ዕድል እዚ ክንረክብ ከዓ ብዙሕ ኢና ጽዒርና። ብሓቂ እዚኣ ሎማዓንቲ መዓልቲ ፍልይቲ መዓልቲ እያ። ቅድሚ ሕጂ እውን መጺና ነይርና ብዝተፈላለየ መገዲ ኣብ ናቕፋ እሞ ነዚ ዕድል እዚ ኣብዚኣ በጺሕና ክንሪኣ ግን ኣይረኸብናን ነይርና ግዜ ማለት እዩ። እዚኣ ሎም መዓልቲ ዕለት 2/4/2022 ግን ፍልይቲ መዓልቲ እያ። ምኽንያቱ እዚኣ ታባ ውፉያ ትበሃል ዘላ ኣብቲኣ ተሰውኣላ ቦታ ሓደ እዚኣ ሓወልቲ እዚኣ ኣብኣ ከም መዘከርታ ኮይና ኣላ ማለት እዩ። ብዓቢኡ እውን፣ እቲኣ ሽመይ ውፉይ ማሕራ ኣስራት ትበሃል። ካብዚ ታባ እዚ ብዙሓት ብሉጻት ዝተሰውኡላ ታባ ስለ ዝወጸሲ ዓቢ ታሪኽ እዩ፣ ዓቢ ሽም እዩ። ስለዚ ናይዚ መዓልቲ እዚ ተሳታፊ ምዃነይ ሓበን ስምዓኒ ማለት እዩ። ኣራይ፣ ኣነ ሽመይ ሂላል ኣለም መስቀል ይበሃል። ብወዲ ሓውሲ እየ ዝፍለጥ። ከም ኩሎም ጀጋኑ ኣብ ዝተፈላለየ ግንባራት ወዲቖም ማለት እዩ። ሕጂ ኣብዚ ቦታ እዚ ናቕፋ ምምጻእ ማለት ሲ፣ ናቕፋ ሲ ማንም ሰብ ክመጾ ይኽእል እዩ። ሓበን ናይ ኤርትራዊ፣ ናይ ማንም ኤርትራዊ ሓበን እዩ። ናብ ናቕፋ ምምጻእ ማለት ዝኾነ ኤርትራዊ ምልከቶ እዩ፣ ክመጽእ ኣለዎ፣ ክሪኦ ኣለዎ፣ ታሪኽ ክፈልጥ ኣለዎ። እቲ ቀንዲ ኣገዳሲ ግን ምምጻእ ጥራሕ ዘይኮነ፣ ነቶም ኣብኡ ዝወዓሉ ጀጋኑ ሒዝካ ክትመጽእ ከለኻ፣ ኣብኡ ዝዓቢ ክብሪ የለን። ነፍሲ ወከፍ ኤርትራዊ ኸኣ ታሪኹ ክፈልጥ ክኽእል ኣለዎ። ናቱ ንሕና ሕጂ ብተበግሶ መጺና ኣለና። እዚ ታሪኽ እዚ ንዓና እንድዒ ብስታይ ጥራሕ ኢና ንፈልጦ ነርና። ሕጂ ግን መጺና ኣብኡ ተሳተፍቲ ምዃንና፣ እሞ ኸኣ ምስ ኣቦታትናን ኣያታትናን ኣብኡ ዝወዓሉ ሰብ ውዕሎ ጀጋኑ ዝወደቑሉ ቦታ ብምምጻእና ብጣዕሚ ሓበን እዩ ተሰሚዕና። ነፍሲ ወከፍ ኤርትራዊ ኸኣ እዚ ተበግሶ ወሲዱ ታሪኹ ክፈልጥ፣ መን ምዃኑ፣ ናቕፋ ብገንዘብ ጥራሕ ዘይኮነስ ብታሪኻ፣ ኣብ ውሽጣ ዘሎ ታሪኻ መጺኡ ክፈልጥ በዚ ኣጋጣሚ እዚ ክላቦ እፈቱ። ናይ ትማሊ ዝኽርታት ኣብ ሎሚ ዝፈጥሮ ጦብላሕታ ናይ ገዛእ ርእሱ ሓይሊ ኣለዎ። እቶም ንሓያል ዝሰዓሩ ምዑታት ተጋደልቲ ብስትንፋስ ደምን ኣዕጽምትን ጀጋኑ ከም ዝነበሩ ይኣምኑ። ብኣኽብሮት እውን ንሕሉፍ ተዘክሮታቶም ይምስክሩ። ካብኡ ንቦሊቦል ኢና ንኸይድ። ኣብ ቦሊቦል ከኣኒ ልክዕ ከምቲ ሸሙ ቦሊቦል እዩ። ሕጂ ኣነ፣ ውሕዳት ሰባት ሳልሳይ ጋንታ ወዲ ሰዓረ ዝበሃል መራሕ ጋንታና፣ ኣብርሃም ማንጆስ ዝበሃል ኣነ ከም ሽዑ፣ ዝመርሖን ዝምራሕን ኣይነበረና። ኣብርሃም ማንጆስ ወዲ ሚካኤል ዝበሃል መድፍዓጂ ኢና ነይርና። ኣብኣ ሕጂ ኣብዛ ቦታ እዚኣ ኣምሓራ ኣሎ፣ በዚ ከኣ ንሕና ኣለና። ብኡ እንዳተዛረብካ ቀስ ኢልካ ኣብዚኣ እዩ ዘሎ ተጠንቀቕ እንዳባልና እዩ ነይሩ። ወዲ ፍላንሳ ስዉእ መራሕ ብርጌድና ምሸት መጺኡ ክርእየና፣ እንታይ ኣሎ ከመይ ኣሎ ጸላኢ ኢልና፣ እዛ ዘለናያ ቦታስ በዚኣ ጸላኢ ኣሎ፣ በዚኣ ከኣ ንሕና ኣለና። ሕጂ እታ ሻምብቆ ብረት ከምዚኣ ጌርና ትኩስ ምጽቅልቅል ክብል ከሎ ኳሕ ኢና ነብል ነርና። ድሕሪኡ ኣብኡ ህጁም ተኻይዱ። ኣብኡ ህጁም ተኻይዱ፣ እቲ ቦታስ ውሑዳት ኢና ነርና። ንዓና ዳርጋ ኣጥቂዕናና። ሕጂ ንዓና ክንወጽእ ኢና ተባሂሉ ምሸት መጺና ነይሩ። እዛ ቦታ ተጠንቀቁላ። እንዳ 73 ከኣ ብኺነና ነይራ። እዛ ቦታ ተጠንቀቁላ። ምሩጻት ምሩጻት ሰብ ከኣ ከፍ ኣብሉለና። ኣብኡ ተዋጊእና፣ ተዋጊእና ምስ ተዋጋእና፣ እቶም ውጉኣትን ስዉኣትን ምስ ኮና፣ ንዓይ ቡምባ ሂቡ ወዲ ሰዓረ፣ ገዲፍናኪ ኣለና፣ ተጠንቀቂ ከኣ ገለ ኢሉኒ። ቧእ! ሕጂ ኣብዚኣ መስዋእቲ እወ፣ ኣረይ በል ቡምባ ናይ ቤት ትምህርቲ ካድር ዝተምሃርኮ ነይሩ መጽሓፍ ኣብ ግብሪ ኣቢለ እንዳተጸበኹ ከለኹ፣ ካልእ ሓድሽ ሓይሊ ጋንታ ኣትዩ፣ ነተን ኣምሓራ ኣግዒዞመን። ተሃሪመን፣ ሓደ ወዲ ሚኪኤል፣ ሓደ ኸኣ ወዲ በላይ ድዩ ገለ ዝበሃል ነይሩ፣ ኣብኣ ተሃሪሞም። ኣነ ኸኣ ብህይወተይ ወጺኤ።